ቤተሰብ ከመይ ቀኒኹም لما أنتي أتقام جزيكم كغير لكم ويدما كلوطلكم زخل بتعمي حريف سخنا نكاح يسلكم كم زي كلكم من كله رجز أنياية وولك إلكا أنا جزي بخمي كم زخير يردني بروجرامي بس ساعات جن بخمي كم زخير يردني تزوج هو بروجرام دمه منين كيسر حو إنسو مش هالمديان تجميرون زربحن زي ربحن كري ملو ما عنتو هو يوعد جزي دمه ويطفى تيك توك تجميرون زي ربح فيديو سكرول كجبر يوعد يوتيوب تجميرون لك يحمو زربحن زي ربحن زتأكمن زي تأكمن فيديو كري جزي ملو ما عنتو أو يقتل سلكين تجميرون كومو لك زربحن زي ربحن زتأكمن زي تأكمن ورخ ملسن كوسدن أو يسوعد مشات جنا لتزوج أخوه بروجرام لتخسر حية لما تديبه يزنورك بروجرام انت رأهو ولا حنت خي قبرك وعلمه ما أنتي ملو ما علت حلا حنت نقدر كي قبرك وعد حنت سرح كي سرح وعد إلى يجينا يمر نتو كلكم لما أنتي أطعما جزيكم لويتا نعكم برودكتي كتقبركم بتعمي وثاني سخونات أبليكيشن حجركم مثلا إذا أبليكيشن زيا كاب كلن أبليكيشنات فولي زقبر دما ناي بروجرامكم ساعات مس أخله ألارم نوتيفيكيشن بحد جزيت سلا تقرأ لكم دما بروجرامكم بزحت صار شعن خسرحو دخلوا بكم أبليكيشن سلا سخوناتي بزخونة زي تفلتن ولا على يوتيوب نقدر نمرأيت موصل تدعوينكم إذا channel سبسكرايب بمقار بيته سابكم حد نقدر كزاروكم أبي فوتنا أفضل لا يزبطر تنكرنا بمسرحات راح تيكونس أتأمانا ونيمو أتأمانا خلوكم كلهم أتأما جزينا خوني خليو أتأمانا هفتنا خوني خليو سلازي أتأمانا نستخاخل كلكم دلي حد بقطة أوكي إذا أبليكيشن نا أندرويد أبل ستور ني نا آيفون أبل ستور نروح وينا حد بقطة نا بلاي ستور نعطينا أب سيرش مقبر بوتا بلاي ستور سيرش مقبر بوتا عطينا تايزو ليست سيرش نقبر تو دو ليست ابليكيشن إلنا سيرش نقبر كابزوم تو دو ليست ابليكيشنز يا بوردي تو دو ليست ابليكيشن كندي 10 مليون سبسكرايبرز زوردو ابليكيشن تو دو ليست ابليكيشنز ولا إذا تو دو ليست ابليكيشنز already أنا سلا زوردكو open يقولون سخاتكم جن إذا application زي أبرد كرمي أجن كرمي نايتي application features نايز application كم زخانة features كرمي رأينا نايز application تقوم تحت قرري إذا application زي مجمرة أنت أنا ون تعمل هوتك يروي تعمل نجار تعمل قنجي لازم كنا أحنا تعمل نزار لكم زلخو يتي كنصور حول نخيلنا إلنا ويدما كنصور حينا إلنا ليست النقطة تاسك أفتح ساعات كنصور حينا لازم ندمنا لا ساعات ألارمنا نوتيفيكيشن لترينا بتعم زملاء ستيجا خلا يدما إذا أبليكيشن بتعم زملاء هو نتم كنصور حينا أنا ليست النقطة مزلنا تاسك ذات ما أسكم نصور حمسلة ملسلنا إذا أبليكيشن زي لا أبدا نقول تسي سبورت صريحة شرط خيدة ويا مسجد كيدة بدحرينا بصراحتي بالمسجد ما مصحف كنببية وي مصحف قدوس وي دما قرآن كنببية خنبل نكلنا بدفنينا خونا مصحتي جزء بدفنو جي كيرة لما عندي خوي عليه لنا إذا أبليكيشن زي مع زيادة مع معلتي مع الساعة نعمل نقول ساعة 10 حدا تسي سبورت كسرح يزول سبورت كسرح مع ساعة 10 حدا شرش خليه مع ساعة 10 صراحة خليه مع ساعة إلى أن ختم الليست قبلنا أبليكيشن هنا مرت أبليكيشن اللي هلا بوزي إدما فتي ياز أبليكيشن زيا جدا إني تخاطر فيك أربعين زمرت كل حدا نكرت مع سيا يتسهل الساعي بس عمي سما شفت نز أبليكيشن زي يتي الليست قبلنا يو تاسك ساعته مسأخلة يتا ديت نايتا تاسك صرح لنا ديت مدونا بقى يحسن التريو إيه هتقبل كي يحتقبر الله مالت زيت نايتي تاسك ساعته حليف له
ወይ ስርሐዮ ወይ ከዓ ነይ ሰሪሕካ እንድሕር ኮንካ ድማ ርአዮ ኢላ ብቀይሕ እያ ተብርሃል። እታ ራብዓይ ድማ ራብዓይቲ ብጣዕሚ ቆንጆ እያ ኢለ ዝምከላ ራብዓይ ነገር ድማ እንታይ እዩ ንሓደ መዓልቲ ጥራሕ ኣይኮነትን እቲ ፕሮግራምና ወይ ድማ እታ ሊስት ንምግባር ትጠቕመና። ንኣብነት ድሕሪ ሰሙን ወይ ድሕሪ 3 መዓልቲ 4 መዓልቲ ወይ ድሕሪ ወርሒ ዝኾነ ዝስራሕ ስራሕ ወይ ድማ ቆፅራ ልክዕ ንኣብነት ናይ ኢንተርቪው ቆፅራ እንድሕር ነይርኩም ኮይኑ ወይ ምስ ፍቕረኛኩም ዝኾነ ቆፅራ እንድሕር ሃልይኩም ኮይኑ ንኸይትርስዕዎ ብጣዕሚ ኣገዳሲ ዝበሃል ቆፅራ እንተሃልይኩም ኮይኑ ንኸይትርስዕዎ ነታ ዕለታት ንሳ ፈሊኹም ቦታን ሰዓትን ሊስት ጌርኩም ንኽትቕምጡ ስለትሕግዘኩም ድማ ብጣዕሚ ቆንጆ እያ ትገብራ እዛ ኣፕሊኬሽን እዚኣ። ካሊእ ብጣዕሚ ቆንጆ ዝገብሮ ሓምሻይ ድማ ብጣዕሚ ቆንጆ ዝገብሮ እዛ ኣፕሊኬሽን ድማ እንታይ እዩ ብተደጋጋሚ ክሰርሕዎ ትኽእሉ ነገር ንኣብነት ተደጋጋሚ ዝሰርሕዎ ስራሕ ኣሎ። ንኣብነት ንጉህ ኩሉ ግዜ ጂም ቤት ከይድኩም ስፖርት ሰሪሕ እንዳ ኮይንኩም ቀፂልኩም ድማ ተመሊስኩም ሻወር ኣትይኩም ተደጋጋሚ ዝሰርሕዎ ትኽእል ነገር እንዳ ኮይንኩም ወርሒ ሓደ ግዜ ሊስት ጌርኩም ሪፒት ከም ዝገብረልኩም ንወርሒ ድዩ ንዓመት ድዩ ሪፒት ከም ዝገብረልኩም መሪፅ ኩሉ ግዜ ኣብታ ሰዓታ ምስ ኣኽለት ኖቲፊኬሽን ኣላርም ንኸብርሀልኩም ወይ ድማ ንኸርእየኩም ስለትገብር ድማ ዝበለፀት እዩ። ሻድሻይ እዚ ኣፕሊኬሽን እዚኣ ተመችወትኒ ንኣብነት እዚ ሊስት ዝገብሮም ታስካት ኦልሬዲ ኣብቲ ኣፕሊኬሽን ስለዝምዝገቡ ድሓር ንኣብነት ሓደ ሰብ ሰሪሕኩሞ ኣብ ቀፃሊ እዚ ስራሕ እዚ መዓዝ ሰሪሐዮ ነይረ ክትጭነቁ ዝገብረኩም ነገር እንተሃልዩ ንኣብነት ምስ ገለ ተረኺበ ነይረ ግን መዓዝ ከም ተረኺብኩ ጠፊኡኒ ዝብል ሕቶ ንኽትመልሰልኩም ትገብሩ። ንኣብነት ኣብኡ ኣቲኹም ታይማን ዴታን ስለ ዘለትኩም እዛ መዓልቲ እዛ ሰዓት እዚኣ ንገለ ረኺበዮ ነይረ እዛ ሰዓት እዚኣ ወደ ድማ ናብዚ ቦታ እዚ ወፅየ እዚ ሰሪሕ መፅየ ኢልኩም ብዝበዓፎ ልብኩም መሊእኹም ንኽትዛረቡ ስለትገብረኩም ድማ ብጣዕሚ ቆንጆ ኣፕሊኬሽን እያ ኢለ ንዓኹም ሪኮመንድ ዝገብረኩም ዘለኹ ማለት እዩ። ሕዚ ብቐጥታ ናብቲ ኣፕሊኬሽን ክወስደኩም ኦልሬዲ ክሳብ ሕዚ ዳውንሎድ ጌርኩም ኢኹም ተስፋ ይግባእ። ኣነ ግን ኦልሬዲ ዳውንሎድ ኮይና ስለ ዘላ ኦፕን ኢለ ናብቲ ኣፕሊኬሽን ከዓ እዚኣ ትመስል ዘሎ ፊቸራታ ኩሉ ከርእየኩም ሓደ ብሓደ ማለት እዩ። ንኣብነት ኣነ ዕለታዊ ዝገብሮም ስራሕተይ ኣብዚኣ ሊስት ዝገብሮ ንኣብነት ኣነ ኩሉ ሊስት ገይረ እዮም ናብ ክሳብ ሕዚ ተጠቐም ኩሎም ኣፕሊኬሽናት ተጠቐም ኩሎም ታስክታት ኣብዚ ሊስት ገይረ ዕለታዊ ዝጥቀመሎም ሊስት 379 ኣፕሊኬሽንስ እቶም ታስክታት ሊስት ገይረ ኣብዚ ዕለታዊ ይጥቀመሎም ማለት እዩ። ዕለታዊ ይጥቀመሎም ዘለኹ ከም ዘለኹ ዘርእየኩም ነገር እዩ ማለት እዩ። ንኣብነት ኣብዚ ብዙሓት ነገራት ኣለዉ። ኦል ሊስትስ ማለት እዞም ትሕቲኦም ዘለዉ ተዘርዚሮም ዘለዉ ሊስትታት ጠቕሊሉ ዝሓዘ እዩ። ብዲፎልት ክተስበሉ ትኽእሉ ኢኹም። ፐርሰናልስ ናይ ባዕልኩም ብፐርሰናል ትሕዝዎ ነገር ክህሉ ይኽእል እዩ። ብስክሪፕት ንኣብነት ስክሪፕት ባዕሉ ዘእተውዎ እዩ። ብሾፒንግ ንኣብነት ቀዳም ንግሆ ሾፕ ክገብር እየ ሰንበት ድማ ቸርች ክኸድ እየ ንኣብነት ናይ ሰንበት ኢልኩም ተቐምጡ ትኽእሉ ወይ ድማ ናይ ቸርች ኢልኩም ተቐምጡ ትኽእሉ ናይ ቸርች ታይምስ ንበይኑ ናይ ሾፒንግ ታይምስ ንበይኑ ነሕድኩም እውን ተቐምጡ ትኽእሉ ናይ ወርክ ታይም እውን ንበይኑ ጌርኩም ተቐምጡ ነገር ምዃኑ ድማ ዝበለፀ ይገብሮ። ሽታሰብ ንኣብነት ሎማዓንቲ 12 ታስክታት ንምፍፃም ወዲእኩም እንድሕር ተባሂልኩም ግን እዘን 12 ታስክታት እዚኣተን እንድሕር ወዲእኩም ግን መጨረሻ ራይት ክትብሎም ከለኹ ኣብኣ ሴቭ ኮይነን ዝቕመጣልኩም ታስክታት እየን እዚኣተን። ካሊእ ኒው ሊስት ማለት ድማኒ እዚ ኣፕሊኬሽን እዚ ካሊእ ሊስት ንኽትወስኹ ዝገብረኩም ነገር እዩ። ኣብዚ ክሊክ እንድሕር ዳኣ ጌርኩም ኣድ ይብለኩም ኣሎ ኢንተር ሊስት ይብለኩም ካሊእ ሊስት ክትኣትዉ ንኣብነት ቸርች ኢልኩም ኣሎ ቸርች እዚ ቸርች ክመፅልኩም ኣሎ ቸርች ኢልኩም ክመፀልኩም ከሎ ንኣብነት ኣብዚ ቸርች ኢልኩም ክመፀልኩም ከሎ ኣድ ኢልኩም ሳንዴይ ሞርኒንግ እዩ ሳንዴይ ማዕዝ ሌትስ ሴይ ሳንዴይ ዕለት ዝወዓለሉ ኮይና ንኣብነት 21 ሳቹርዴይ 22 ሳንዴይ እዩ ኦኬ ማዕዝ ሞርኒንግ ክንደይ 12 እንታይ ኤኤም 12 ንግሆ ቸርች ክኸድ እየ ኩሉ ግዜ ኢልና ነተቐምጥ ድማ ይገብረና። ስለዚ ኣብ እንታይ ድማ ንረኽቦ ጨሓር ኣብታ ቦታ ድማ ንረኽባ ማለት እዩ። ሳንዴይ ዝብል ድማ ንረኽባ ማለት እዩ። ሳንዴይ ዝብል ኣሎ ሳንዴይ ድማ እዚኣ ትመስል ብኻልእ ብዙሓት ነገራት ኣለዎ። ብጣዕሚ ኣቲኹም ክትርእይዎ ድማ ኣነ ሪኮመንድ ዝገብረኩም ብዙሓት ነገራት ኣብዚ
ክገልፀልኩም ይደሊ እሺ ብምቕፃል ካሊእ ብጣዕሚ ደስ ዝብል ነገር ጥራሕ ኩሉ እዚ ኣፕሊኬሽን እዚ ኣብዚ ኣትኹም ሓደ ነገር ክትምዝግቡ ከለኹም እንታይ ዝብለኩም ኣብዚ ንኣብነት ንምንታይ ክትምዝግቡ ኣብ ቸርች መዝጊበ ኣለኹ ኦረዲ ምስ መዘብኩም ሪፒት ዝኸውን ድዩ ሌትስ ሴይ ፎር ኤግዛምፕል ስፖርት ኣሎ ስፖርት መዓዝ ፎር ቱዴይ ጤንዋን መዓዝ 5 AM ኦኬ 5 AM ሪፒት ድዩ ኩሉ ግዜ ተደጋማይ ክሰርሕ ኣይክእል ኢልኩም ሊስት ትገብርዎ ንሕዳኹም ኣብዚ ኣሎ ዋንስ ኮና ሓደ ንሓደ ሰሙን እዚ ስፖርት ዝሰርሕ ኣይክእል ንሓደ ሰሙን ገር ራይትዎ ኦረዲ ናይ ሮቴሽን ምልክት ኣለኩም ኩሉ ግዜ ንግሆ ሰዓት 10 ሓድማ ላራምና ኖቲፊኬሽን ተርእየኩም ስለዚ ኩሉ ኣብ ዕለታዊ ኣብ ክሰርሑ ኩሉ ነገር ኣብዚ ኣፕሊኬሽን ሊስት ብምግባር ተጠቃሚ ክትኮኑ ድማ ሪኮማንድ ይገብረኩም ማለት እዩ ናይዚ ቪድዮ ዓላማ ኣጠቓቕማ ግዜና ኣስተኻኺልና ፕሮዳክቲቭ ንምዃን እዩ እርግፀኛ እየ ድማ እዚ ኩሉ ትምህርቲ ኣብ ተግባር ኣውዒልና ኣጠቓቕማ ግዜና ኣስተኻኺልና ኣብ ዝዓሊ ደረጃ ካብ ንበፅሕ እስኪ እዚ ቪድዮ እንተተመቺኩም ኣብ ኮመንት ኣቐምጡለይ ኣብ ቀጻሊ ካሊእ ክስርሐልኩም እትደልይዎ ቪድዮ እንተሃልዩ ድማ ኣብ ኮመንት ጻሓፉለይ ኢኹም ብዝኾነ እዚ ቻናል ሓድሽ እዩ እሞ ኩልኹም ላይክ ሳብስክራይብ ብምግባር ንዕብዮ ክሳዕ መጨረሻ ስለተኸታተልኩምኒ ብጣዕሚ እየ ዘመስግነኩም ኣብ ቀጻሊ ብኻልእ ቪድዮ ክሳዕ ንራኸብ ሰላምን ጥዕናን ተመኒየ ደሓን ቀኒ